ገጽና ቀልጢፉ ኣራር ከይከውን፣ ዝተጨማደደ ፈጸጋ ዘለና ዝደረቐ ኩሉ። ሰላም ሰላም ክቡራት ተኸታተልቲ ናይዛ ቻናለይ፣ ከመይ ቀኒኹም? ከመይ ኣለኹም? እንኳዕ ደሓን መጻኹም። ሳባ እየ። ሕጂ ኸዓ ብሓዳሽ ቪድዮ መጺእኩም ኣለኹ። ናይ ሎማዓንቲ ቪድዮ ከዓ ብዛዕባ ቆርበት፣ እንታይ ዓይነት መሕጸቢ ኢና ክንጥቀም ዘለና፣ ንገጽና ቀልጢፉ ኣራር ከይከውን፣ ዝተጨማደደ ፈጸጋ ዘለና ዝደረቐ ኩሉ፣ ኮታስ ንኩሉ ዓይነት ቆርበት ትምልከት ቪድዮ እየ ሒዘ መጺእ ዘለኹ። እተን መጀመርያ ግዜ ትርእያን ዘለኽን ከዓ ሳባ ይበሃል። ብዙሕ ፕሮግራማት ሒዘ ዝመጽእ፣ ናይ ጨጉሪ ሒዘ መጺአ፣ ናይ ኩኪን ሒዘ መጺአ፣ ናይ ቆልዑ፣ ናይ ቢዝነስ፣ ብዙሕ ፕሮግራማት ሒዘ ዝመጽእ። ኩሉ ንዓይ ዝጠቕመኒ ወይ ከዓ ኣነ ዝኣመንኩሉ ወይ ከዓ ይጠቅም ኢለ ዝሓሰብክዎ ቪድዮታት እየ ደምጽእ። ኣብቲ ናይ ሕጂ ቪድዮ ክኣቱ እንድሕር ኮይነ ግን መብዛሕትኡ ግዜ ኣብዚ ናትና ኮሚኒቲ ናይ ሓበሻ ኣብ ዝረኣኽዎ ቪድዮታት ማለት እዩ፣ ናይ ቆርበት ኣሎ ቪድዮታት፣ ኣቨካዶ፣ እዚ እንቋቑሖ፣ ብዙሕ ነገራት ኣሎ። ግን መሕጸቢ ገጽ እንታይ ኢና ንጥቀም ስፐሲፊክ ዝኾነ ነገር ኣይረኣኹን ወይ ከዓ ኣይጋጠመንን ማለት እዩ። እዚ ናይ ካልኦት ኮሚኒቲ ግን ብጣዕሚ ዝዝረበሉ ኣገዳሲ ቤዚክ ዝኾነ ነገራት ናይ ቆርበትና ክንፈልጦ ዘለና ነገራት ኣሎ። እንታይ ዓይነት መሕጸቢ ገጽ ኢና ንጥቀም፣ ብድሕሪኡ ከ እንታይ ኢና ክንገብር ዘለና፣ ብዙሕ መልእኽትታት እዩ ዘሎ። ኣብ ናትና ግን ብዙሕ የለን። ስለዚ ክጠቕመክን ኢለ ይሓስብ። መጀመርያ ብዙሕ ስለ ዘይርድኣኒ ዝነበረ፣ ዝኾነ መሕጸቢ ገጽ በቃ ዝረኸብክዎ ብድኳን ክቡር ይኹን ሕሱር ይኹን፣ ስፔሻሊ ክቡር ተኾይኑ ጌጋ ዝነበረኒ ማለት እዩ። ጽቡቕ ኢለ ስለ ዝሓስቦ በቃ ከምኡ ዓይነት ይገዝእ ነይረ። ገጸይ ብጣዕሚ ፈጸጋ ስለ ዝነበረኒ፣ ብፈጸጋ ሳፈር ስለ ዝገብር ዝነበርኩ ማለት እዩ። ሕጂ ግን ድሕሪ ብዙሕ ምድላይ፣ ድሕሪ ብዙሕ ሪሰርች ማለት እዩ፣ ጠቓሚ ኢለ ዝሓሰብክዎ ንብዙሕ ህዝቢ ዝጠቐም ኣብ ናይ ዕዳጋ ብጣዕሚ ቤስት ሰለር ዝኾነ ማለት እዩ። ብፍላይ ሕጂ ብጣዕሚ ህቡብነት ኣጥርዩ ዘሎ ብራንድ እዚ ሰራቪ ዝበሃል ብራንድ እየ ሒዘልክን መፂአ ዘለኹ። እዚ ሰራቪ ዝበሃል ብራንድ ኣብ ቲክቶክ፣ ኣብ ዩቲዩብ፣ ኣብ ኮታስ ብዛዕባ ስኪን ኬር እንድሕር ትግደሳ ኮንክን፣ ብዙሕ ሰብ እዩ ዝዛረበሉ፣ ብዙሕ ሰብ እዩ ሪፈር ዝገብሩ ዶክተራት ኩሎም ማለት እዩ። እንታይ እዩ እቲ ሪዝን ከምዚ ዓይነት ህቡብነት ዘጥረየልና እንድሕር ሓሲብና ከዓ፣ ንብሙሉእ ስኪን ታይፕስ፣ ንብሙሉእ ዓይነት ናይ ቆርበት እዮም ካቨር ዝገብሩ። ደረቕ ቆርበት እንተለና፣ ወዛማ ቆርበት እንድሕር ኣለና፣ ኮምቢኔሽን እንድሕር ኮይኑ፣ ፍርቂ ፍርቂ ዝኾነ እንተኮይኑ፣ ሰንሲቲቭ እንተኮይኑ፣ ከምዚ ናተይ ዓይነት ቆርበት እንድሕር ኮይኑ፣ ኮታስ ዘለክን ዓይነት ቆርበት እዮም ካቨር ዝገብሩ። ብተወሳኺ እዚ ፕሮዳክት እዚ እንታይ ዝኾነ ዓይነት ጨና የብሉን። ጨና ከዓ ጽቡቕ ኣይኮነን ንቆርበትና። ዝኾነ ፍሬግራንስ እንድሕር እትዮምሉ፣ ዝኾነ ጨና ነገር እንድሕር እትዮምሉ ነቲ ቆርበትና ጽቡቕ ኣይኮነን። ቆርበትና ከዓ ገሊኡ ምሻሉ ዘቑስሎ ወይ ዘበላሽዎ ሳሙና ምሻሉ፣ እዚ ግን ከምኡ ኣየበላሽዎን እዩ። እቲ ዋግኦም ሕሱር ኣፎርዳብል ዝኾነ ኣብ ድራግ ስቶር ማለት እዩ። መብዛሕትኡ ናይ ድራግ ስቶር፣ ስፔሻሊ ሕጂ ብዙሕ ሪሰርች ክገብር ምስ ጀመርኩ ዝረኸብኩዎ ብጣዕሚ በቃ ጃንክ እዩ እቲ ናቶም ናይ ቆርበት ዝገብርዎ። ጥራይ እቲ መመላኽዒ እምበር ኣብኡ ዝእትውሉ ደየድሊ ነገራት ኣለዉ ንዓና ዘይጠቕመና ማለት እዩ። እዚኦም ግን ኩሎም ንዓና ዝጠቕሙና ነገራት ንቆርበትና፣ ነቲ ናትና ካቨር ዘሎ ቆርበት ስኪን ቤረር ዝብልዎ ንሶም፣ ንዕኡ ወዝ ከም ዝገብር፣ ዝተባላሸወ ገጽ ተሎ ከዓ ሪካቨር ከም ዝገብር መሕጸቢ ገጽ እዩ። ብዙሕ ላይናት እዩ ዘለዎ፣ መሕጸቢ ገጽ ጥራይ ኣይኮነን። ናይ ሕጂ ግን እንታይ ዓይነት መሕጸቢ ገጽ እየ ሒዘልክን መፂአ ዘለኹ። እንድሕር ፈቲኽንኦ ከዓ ኩሉ ካቨር ገብረልክን እየ። ንዓይ ብጣዕሚ ይጠቒመኒ። ናተይ እኳ የብላን፣ ግን እታ ክስታይ ከርእየክን ስለ ዝደለኹ እየ ሒዘያ መፂአ። ኣጋጣሚ ስለ ዝረኸብኳ እታ ክስታይ፣ እታ መትሓዚኣ ኣብዚ ስእሊ እንዳኣተኹ ግን ነናይ ዓይነት ታይፕ፣ እንታይ ዓይነት መሕጸቢ የድልዮ ከቐምጠልክን እየ ማለት እዩ። እቶም ሜይን ኢንግሪዲየንትስ ኣብዚ ዘለዉ፣ ብጣዕሚ ሰብ ዝፈትዎም ማለት እዩ። ዋላ ኣብቲ ናቱ ካቨር ሕጂ እንታይ ይብል ዘሎ? ሪስቶር ዘ ስኪንስ ሞይስቸር ቤረር ብለና ኣሎ። ነቲ ናቱ ሞይስቸር ንቆርበትና ተፈጥራዊ ናቱ ወዝ ወይ ከዓ ቅብኣት ኣለዎ። ንዕኡ እንታይ ዝገብሮ? ይዕቅቦ፣ ክንዲ ስትሪፕ ዝገብሮ። እንድሕር ትዝክርኦ ኮንክን ወይ ከዓ ፈፀጋ ዝነበረክን ወይ ከዓ ክትጉብዛ ከለኽን፣ መብዛሕትና ፈፀጋ ስለ ነውፅእ ማለት እዩ። እንድሕር ትዝክርኦ ኮንክን ኣብ ኤርትራ ዌስት ዝበሃል ነይሩ ሳሙና። ኣነ ከምኡ ገይረ እየ ዝሕፀብ ነይረ፣ ገፀይ ብጣዕሚ ስለ ዘሸግረኒ ዝነበረ። እንታይ እዩ ዝገብረካ ንሱ? ክትስሕቅ ከማን ኣይትኽእልን ኢኻ። ስሕብ እዩ ዘብለካ። ምሻሉ ብጣዕሚ እዩ ከም ገለ ዓይነት ሳሙና። ግን እንታይ እዩ ዝመስለኒ ነይሩ ሽዑ? ጽቡቕ ፊሊንግ ይህበኒ፣ ዝጸረኹ ኮይኑ ይስምዓኒ። ኤንድ እቲ ናተይ ኦይል ከዓ ዘውፅኦ ዘሎ ኮይኑ ይስምዓኒ እሞ፣ እቲ ፈፀጋ ገድፈካ ንቁሩብ ግዜስ ትገላገል ክሳብ እቲ ናትካ ቅብኣት፣ እቲ ናትካ ወዝ ዝወፅእ ማለት እዩ። እዚ ግን ጌጋ እዩ። እንታይ እዩ ደኣ እዚ ዓይነት ሳሙና ግን እንታይ እዩ ዝገብሮ? ነቲ ቆርበትና ጭምድድ ኣየብሎን እዩ። ከምኡ ዓይነት ሳሙና ጌርክን ትሕፀባ ተለኽን ጌጋ እዩ። ነቲ ቆርበትና ዳሜጅ እዩ ዝገብሮ ዘሎ። ብፍላይ እዚ ናይ ጸለምቲ ከም ናትና ዓይነት ቆርበትካ ብጣዕሚ ዳሜጅ ዝኸውን ቆርበት እዩ። ኣነ ከምኡ ይመስለኒ ነይሩ። ቆርበትና ከምዚ ዝበላሾ ናይዞም ጻዓዱ ዝበላሾ ኮይኑ ይስማዓኒ ነይሩ እምበር ኣብቲ እቶም ሓኻይም ክዛረቡ ከለዉ እቲ ናትና ቆርበት ብጣዕሚ ተነቃፊ ቆርበት እዩ። እዚ ማዳ እንድሕር ትርእዮ ኮንክን መብዛሕትና ንሕና ኣብ ናይ ምውላድ ኣብ ካልኦት ኣብ ናትና ኮሚኒቲ እንድሕር ርኢኹንኦ ማዳ ዘለዎ ሰብ ብዙሕ እዩ ዘጋጥመና ማለት እዩ። እንታይ እዩ እቲ ናትና ስኪን ብጣዕሚ ቀጢፉ ናይ ምብልሻው ክእለት ስለ ዘለዎ ማለት እዩ። ብዙሓት ኢና ከምኡ ንርእስ እንታይ ዓይነት ጌርና ትሪት ከም ንገብሮ ከዓ ስለ ዘይንፈልጥ ማለት እዩ። ክንደይ ሓበሻ እንድሕር ኣቃሊብካሉ ብዙሕ ናይ ማዳ ዓይነት ክስታይ ኣለዎ። ኣነ ከማን ጸሊም ጸሊም ይወፀን ኣሎ። ብዙሕ ኣይኮነን ግን ጽቡቕ ኣይኮነን ማለት እዩ። ይሪኦ ኣለኹ እዚ ጸሊም ከመይ ጌርካ ከም ዝጠፍእ ሰርች እንዳገበርኩ እየ ከብለልክን እየ ከምፃልክን እየ። እቲ ዝጠቅም ዝበልኩ ሓበሬታታት ኣቐዲመ ክንዲ ደይከውን ነገራት ከሂበክን ኢለ እምበር እቲ ንዓይ ጠቒመኒ ዝሓሰብኩ ሒዘልክን ክመፅእ እየ። ብዙሕ ኢንፎርሜሽን ናትኹማን ኣንቢበ ኣለኹ። ናብ ካልእ ከይወስደክን ግን እንታይ እዮም ዝጠቕሙና? ፉል ክስታይ ኣሎ ዴፊኒሽን ናቶም ኣሎ ኣብ ጉግል ኣትየኽን ክትርእዮ ትኽእላ ኢኽን። ግን ብሓፈሻ እቲ ጥቕሞም እንታይ እዩ? ዝኾነ ጭድድድ ዝብል ነገር ቆርበትና ምሻ ኣሎ፣ ከምዚ ናይ እርጋን ነገር ምልክት ዝተጨማደደ ነገር እንተለና ወይ ከዓ እዚ ፖርስ እዚ ንጠቕ ንጠቕ ዓይነት እንተለና ከዓ ንዑ ኣፅበበ ብለና። ካልእ ፈፀጋ እንተለና ዳሜጅ ዝኾነ ንኩሉ በብዓይነቱ ክስታይ ዝብሎ እዩ። ንቆርበትና ከዓ ሃይድሬት ከም ዝኾነ ስትሪፕ ዘይኮነ ዝገብሮ ወይ ከዓ ሕቁቕ ኣቢሉ ዘይኮነ ደውፅኦ ሲ እንታይ እዩ ዝገብሮ? ሞይስቸር ከም ዝገብር ወይ ከዓ ቅብኣት ከም ዝህልዎ ነቲ ቆርበትና ወዛማ ከም ዝኸውን እዩ ዝገብረና። ክንሕፀቦ ከለና ከመይ እዩ ዝስማዓና? ከምቲ ልስልስ ዝበለ እዩ እቲ ሳሙና፣ ከምዚ ዝፀረና ኮይኑ ከማን ኣይስማዓናን እዩ። ግን እንታይ እዩ ዝብሎ? ንዕኡ እንዳፅረየ ነቲ ቆርበትና ግን ወዝ እዩ ዝገድፈሉ ማለት እዩ። ስለዚ ኣሜዚንግ ዝኾነ ሳሙና እዩ። ኣነ ብጣዕሚ ክጠቕመክን ኢለ ዝሓሰብ ነተን መሓዙትክን ንኩለን እውን ሸር ግበረአን እዩ። በይንኻ ፀቢቕካ ስቕ ምባል የለን። ከምዚ ኣነ ንዓኽን ሸር ዝገብረክን ዘለኹ ማለት እዩ። እንድሕር ፈቲኽን ወይ ከዓ ኢንተረስትድ ኮይንክን ኣብ ናይ ቆርበት ማለት እዩ፣ ስፔሻሊ ኣባብ 25 እንድሕር ኮይንክን ልዕሊ 25 ቆርበትና እንዳተባላሸወ ወይ ከዓ ለውጢ እንዳገበረ ስለ ዝመፅእ ብፀሓይ ብካልእ ናይ ከባቢና ዝመፁ ፖሊሽን ብዙሕ ነገራት ንቆርበትና ስለ ዘበላሽዎ እዚ ናትና ስኪን ኬር ክንገብር ቆርበትና ክንከናኸን ብጣዕሚ ፅቡቅ እዩ። ኣነ እውን ቅድሚ ሕጂ ከምኡ ይነበርኩ። ኖርማል ሳሙና ገይረ ንሰብ እንዳሓተትኩ እንታይ ንገፅካ ኣፀቢቕዎ እንዳበልኩ እየ ዝሕፀብ። ሕጂ ግን ቤስት ፕሮዳክት ይጠቅም ገለ ዘይኮነ ብሰብ ብሰብ ዘይኮነ እዚ ኣፕሩቭድ ዝኾነ ብሓኻይም እየ ሒዘልክን መፅእ ዘለኹ። ስለዚ ኣብዚ ስእሊ እንዳኣተኹ ዓይናይ ዓይነት ሳሙና እዩ ነናይ ዓይነት ሰብ ዝምልከት በብሓደ እትወልክን እየ ማለት እዩ። ቀዳመይቲ ሰሪዐ ዘለኹ ሴራቪ ፋሻል ሃይድሬቲንግ ክሌንዘር ትብል ሰሪዐ ዘለኹ። እዚኣ ንመን እያ ትጠቀም? ጥዑይ ዝኾነ ቆርበት ዘለኩም እንድሕር ኮይንኩም ወላ ሓንቲ ፀገም ዘይብሉ ቆርበት ክሳብ እቲ ንቕጥ ዝበለ ቆርበት ወይ ከዓ ድራይ ስኪን ዘለዎ ሰብ እያ ትጠቀም ማለት እዩ። እዚ ንመብዛሕትኡ ሰብ እያ ትከውን ትኽእል ማለት እዩ። መብዛሕትና ምስ ናይ ቆርበት ፀገም ዘይብልና እንድሕር ኮይኑ እዚ ዓይነት መሕፀቢት ገፅ ንጥቀም ካብቶም ናቶም ብራንድ ማለት እዩ። ኣብ ቆልዑ እውን ክንገብረላ ንኽእል ኢና ንኣሽቱ። ተወሳኺ ቁፅሪ 2 ከዓ ነቶም እዛ ናተይ ማለት እዩ። እዛ ኣነ ዝጥቀመላ ካብ ኖርማል ስኪን ቱ ኦይሊ ስኪን ማለት እዩ። ካብዚ ደሓን ዝኾነ ገፅ ዘለና ናብ ቅብኣት ዘለዎ ዓይነት ገፅ እንድሕር ኮይኑ ከዓ እንታይ ኢና ክንጥቀም ዘለና? እዚኣ ፎሚንግ ፋሻል ክሊንዘር ትብል ማለት እዩ። እዚኣ እዛ ኣነ ተጠቂመላ ዘለኹ ማለት እዩ። እዚኣ ከዓ መብዛሕትኡ ግዜ መን ይኹ ጥቀመላ ፅቡቅ ዝኾነ እቶም ገፅና ኦይሊ ዝኾነ መብዛሕትኡ እዚኦም ኣብ ቲንኤጀር ዘለዉ ኣብ ናይ ቲንኤጀር ዘለዉ ዕድመ ኣወዳት ከዓ መብዛሕትኡ እቲ ገፆም ናብ ዘይዛማ ዓይነት ስለ ዝኸደ ሞር ንዕኦም እዚኣ ፅብቕቲ ኢለ ይሓስባ ማለት እዩ። ወይ ከዓ ከምዚ ኸማና ወላ ዓብይኻ ከለኻ ፈፀጋ ዘይገድፈካ ወዛማ ዓይነት ቆርበት እንድሕር ኣለኩም ከዓ እዚኣ ከዓ ልክዕ ከምቲ ናይ ካልእ ሴራቪ ዝኾነ ፕሮዳክትስ እንታይ እዩ ነቲ ንገፅና የፅርዮ እዩ፣ ግን ከዓ እቶም ዝበልኩም ነቲ ናቱ ቤረር ናቱ ቅብኣት ሉዝ ንኸይገብር ግን ተመሊሱ ዝሕግዝ ኢንግሪዲየንት እዮም ኢቶምሉ ዘሎ ማለት እዩ። እዚኣ ከዓ ወዝ ዘለዎ ገጽ እንድሕር ኮይኑ ካብ ኖርማል ክሳብ ኦይሊ ዝኾነ ስኪን ክንጥቀመላ ኣለና ማለት እዩ። እዚ ስእሊ ፖስት ክገብረልክን እየ፣ ትሪኦ ትኾና፣ ግን ከዓ በብሓደ ዋላ ኣብቲ ናቱ ናይ ኮሚኒቲ ስእሊ ከውርደልክን እየ ማለት እዩ። ሳልሰይቲ ኣሚጣ ዘሎ ከዓ ሰራቪ ሪኒዊንግ ሳልሲሊክ ኣሲድ ክሊንዘር ትብል እያ ሽማ ማለት እዩ። እዚኣ ከዓ ንመን እያ ትጠቅም? ነቶም ፈፀጋ ዘለና ኣብ ገፅና ወይ ከዓ ንጠቕ ንጠቕ ፀሊም በሰላታት ዘለና ንዕኦም እያ ትጠቅም ማለት እዩ። እዚኣ ከዓ ነቲ ናትና ዴድ ስኪን እንታይ እዩ ዝገብር? እቲ ሳልሲሊክ ኣሲድ ኢሎሞ ዘለዉ እንታይ እዩ ዝገብር? ንዕኡ ሪሙቭ ገብሮ። ቀስ እንዳገበረ እንታይ እዩ ዝገብሮ? ይብሎ ነቲ ዝሞተ ቆርበት ኣብ ላዕሊ ዘሎ እቲ ጸለምቲ፣ እቲ ናይ ፈጸጋ እንታይ እዩ ዝገብሮ ንሱ? ቀስ ገይሩ ይኣልዮ ማለት እዩ። ስለዚ እቶም ፈጸጋ ዘለና ወይ ከዓ ጸሊም ጸሊም ንሽገር ሰባት ከዓ እዚኣ ጽብቕቲ እያ ማለት እዩ። ኣነ እውን መጀመርያ ንዓ ክገዝኣ እየ ከይደ ነይረ፣ ግን ኣይረኸብኳን። That's why እዚኣ ሒዘያ መፅየ ዘለኹ ማለት እዩ። ኣብ መጨረሻ ከዓ እቶም ገፅና ዝተባላሸወ ወይ ከዓ ኣኽፊ ዘሎ ገፅና ፈፀጋ ከዓ ብጣዕሚ ኮንትሮል ክንገብሮ ዘይንኽእል እንድሕር ኮይና፣ ዲፕ ዝኾነ ብሬክ ኣውት እንድሕር ኣለና ኣብ ቆርበትና እንታይ ኢና ንደሊ? ሳልሰይቲ ከም ራብዐይቲ ሰራቪ ኣክኒ ፎሚንግ ክሬም ክሊንዘር ትብል። እዚኣ ከዓ ነቲ ገፅና ዝተባላሸወ ዓይነት ሰባት እንድሕር ኮይና፣ እዚኣ ከዓ ቤስት ዝኾነት ፕሮዳክት እያ ማለት እዩ። ከምዚ ዓይነት ፈፀጋ ዘለክን ብዙሓት ሰባት እዮም ጠቒምና ወይ ከዓ ኣመሓይሽልና ኢሎም ሪኮመንድ ዝገብሮ ማለት እዩ። ነቲ ናትና ፈፀጋ ብጣዕሚ እዩ ዘሕውዮ ወይ ከዓ ሂል ዝገብሮ፣ ብጣዕሚ ዝተጋነነ ዓይነት ፈፀጋ ወይ ከዓ ሱር ዝሰደደ ዓይነት ብሆርሞን ድዩ ብዝኾነ ዝመፀክን ዓይነት ፈፀጋ ዝተበላሸወ ኮታስ ገፅክን እንድሕር ተበላሽሎ እዚኣ ሪኮመንድ ገብረክን ማለት እዩ። ስለዚ እዚአን ፕሮዳክት እዚአን ካብ ዝተጠቀምኩለን ካብ ካልእ ሪሰርች ዝገበርክዎ እየ ሒዘልክን መፅየ ዘለኹ። ስለዚ ፈትኖ እየ ኢኽን ኣብ ድራግ ስቶር ኣለክን፣ ኣነ ወልማርት እየ ገዚአዮ ወይ ከዓ ብኦንላይን፣ መብዛሕትኡ ግዜ ኣብ ኦንላይን ኣብዚ ሊንክ ክገድፈልክን የብለክን እየ፣ ግን ሞር ቁሩብ ክብር ስለ ዝብል ብኸምኡ እየ ዘይተባባዕ ክገድፈልክን ማለት እዩ። ኣብ ስቶር እንድሕር ክትረኽብኦ ትኽእላ ኮንክን ጽቡቕ እዩ፣ ግን ኣብ ስቶር እንድሕር ዘየለ ኣብ ኣማዞን ኩሉ ሻዕ ኣለክን ማለት እዩ። ኬድክን ግዝኦ ኢኽን፣ ፈትኖ ኢኽን፣ ኣይ ሆፕ ክሰርሓልክን። ድሕር ለውጢ ርኢኽናሉ ግን ኣብቲ ኮመንት ንገራኒ ኢኽን፣ ተሰማሚዕና ጽቡቕ ጌርና ኢልክን ንገራኒ ኢኽን። ስለዚ እዚ ቪድዮ ፈቲኽንኦ ክትኮና ተስፋ እንዳገበርኩ ብኻልእ ቪድዮ ክሳብ ንራኸብ ሰሰናዩ ንዓኽን።